እንታይ ትመኽሩኒ ናይ ጾታዊ ርክብ ድሌት እናሓለወኒ ግና ብጣዕሚ ይፍርሐኒ። ሰላም ተኸታተልቲ ናይ ማኪ ሚድያ ቻናል ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒታዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ምኽሪ ተድልያ ዛንታን ናባኹም ሂዝያ ቀሪበ ኣለኹ። ክሳብ መወዳእታ ነዛ ዛንታ ብምክትታል ነዛ በዓልቲ ዛንታና ሓሳብ ርእቶና ኣብ ናይ ኮመንት መጽሓፍ ቦታ ንግደፈላ። ናፍቲ ዛንታ ኸብለኩም ሰናይ ምክትታል። እንታይ ትመኽሩኒ ናይ ጾታዊ ርክብ ድሌት እናሓለወኒ ግና ብጣዕሚ ይፈርሕ። ሰላም ዝኸበርኩም ተኸታተልቲ ናይዚ ቻናል ናይ ብርዒ ሹመይ ከዋኒት በሉኒ። ጓል 18 ዓመት ኮይነ ተቐማጢት ኣብ ሓንቲ ኣህጉር ኣፍሪካ እየ። ካብ ዓደይ ካብ ዝወፅእ ዳርጋ ዓመት ገይረ ኣለኹ። ኣብ ዓደይ ሕሳስ ልደ ስለ ዝነበርኩ ገዛና ብቑዕ መነባብሮ ዘለና ስለ ዝነበርናን ብወለደይን ኣሕዋተይን ሓንቂቐን እናተቐባጠረለይን እየዓበ። ኣብ ገዛና ድንኳን ነይሩና እዩ። ንድሕረ ባይታ ዝኣክል ኣብዚ ኣኽለኒ። ሕዚ ግና ናፍተ ገዳሲ ጉዳይ ይኸኣቱ። ካባኹም ዝደለኽዎ ምኽሪ ክልተን ኣገደስተን እየን። በታ ፈላመይቲ ክጅምር ከም ተቐዲመ ዝተዛረብኩኹም ናይዚ ቻናል መምፅእ እየ ምኽንያት ኣብ ጾታዊ ርክብ ዘለኒ ኣመና ኸቢድ ፍርሕን ብዛዕባ እቲ ብጣዕሚ ዘፍቅሮ ፍቃርየን እዩ። ምስ ኣፍቃርየ ኣብ ዘብ ዘለኽዎ ዓዲና ተፋሊጥና ብፍቕሪ ድማ ኣስታት 9 ወርሒ ብሓደ ምስ ነበርና ነገር ስደት ኮይንዎ ንሱ ናብ ካሊእ ዓዲ መንገዲ ክገብር ነይርዎ። ጊዜኡ ኣኺሉ ድማ ንሱ እዚ ዓዲ ገዲፉ ናብ ካሊእ ዓዲ ጉዕዞ ገበረ። ኣብ ሕዚ እዋን ፍቕርና ብርሕቐት ኮይኑና ኣሎ። ኣብቲ 9 ዋርሕ ብሓደ ዝነበርናሉ እዋን ዘይርሳዕን ጽቡቕ ናይ ፍቕሪ ግዘን ኣሕሊፍና ነይርና። ኣብቲ ንራኸበሉ ግዜ ጾታዊ ርክብ ክንፍጽም ድሌትን ተበግሶን ዋላ እንተነበረና ናብ ውሳነ ክንበጽሕ ግና ኣይከኣልናን። እቲ ጸገም ናተይ ነይሩ። ምኽንያተይ ድማ ኣነ ኣመና ይፈርሕ ስለ ዝነበርኩ እዩ። ፈቓደኛ ኮይነ ርክብ ክንፍጽም ሕረይ ኣብ ዝበልኩሉ ሰዓት ነብሰይ የንቀጥቅጥን ይርህፅን ስለ ዝነበርኩ እዩ። ኣፍቃርየ ከምዚ ክኸውን እንትርኤኒ ደሓነ ጆኺ ክገድፈክ እዩ እናበለ የጥንክረኒ ነይሩ። ኣነ ግና ኣረቂ ሰቲና ንፈጽም ይብሎ። እንተ ኣፍቃርየ ግና ኣይኾንን ጾታዊ ርክብ ደስ ኢሉካ ዝግበር ነገር እምበር ብመስተ ተሳዒርካ ዝግበር ነገር ኣይኮነን ብምባል ነዚ ሓሳበይ ክቕበለኒ ይከኣለን ነይሩ። ጸገመይ ንዓይን ነፍቃርየን እዩ ዝጎድአና ዘሎን ዝነበረን። ምኽንያቱ ብፍላይ ሕዚ ዕድመ ብዝቖፀረ ቁፅሪ ይሕስበኒ ኣሎ። በዚ ምኽንያት ድማ ምስ ኣፍቃርየ ዝኾነ ርክብ ተይገበርና ኢና ተፈላሊና። ስለዚ እንታይ ክገብር ከም ዘለኒ ኣብ ናይ ኮመንት መጽሓፍ ቦታ ክትገድፉለይ ይመሕፀነኩም። እዚ ሓደ ጎኒ ጸገመ እዩ። እቲ ካልኣይ ድማ ከይትጸልኦ ንደኣ እምበር ነፍቃርየ ብሕዚ ሰዓት እናጸላእኽዎን ፍቕረይ እናቐነሰን ይኸይድ ኣሎ። ግን ኣነ ካብኡ ክፍለይ ደለን። ምኽንያቱ ንሱ ንዓይ ኣመናዩ ዘፍቅረንን ዝከናኸነንን ብጣዕሚ ከም ዘፍቅረኒ ክፈልጥ ዝገበረኒ ድማ ሓደ ፍቃሪ ክገብሩ ኣለዎ ኢለ ዝኣምኖም ነገራት ኩሎም እዩ ዝገብረለይ። ሎሚ ወጉዑ ኩሉ እናጽለአኒ መጺኡ ኣይናፍቐንን። እንተደዊሉለይ እውን ሕዘይ ይምችወንን ጸኒሐ ክድውለልካየ እየ ዝብሎ። ግና መሊሰ ደዊለሎ ይፈልጥን። ስልኪ እናደወለለይ እናረኣኽዎ ኣይልዕሎን። ንሱ ግና ነዚ ኩሉ ሓድሽ ጠባዬ ብሕማቕ ርእይዎ ይፈልጥን። ክድውለልካየ ኢለዮ እንተዘይደዊለሉ መሊሱ ባዕሊ ይድውለለይ። በቃ
أنا ززاربو خلو يوز عمنني أبناتي حسابات صبوق رئية مبر حما أجيرو يحسبون نعي كنا أسيوت ليوني كنا دما كم سبك خسرو يدلن أنا تأوايا متأقمي تيكون كنا دما أبنا قرات قلت إفاس لزوسن نبينيز حسب قوة نقر سبنتين مخر قوة السناء حما أنا خيخونني فرح سلازي كورات تختاتلت ناي ماكي ميديا حز أنا أب حدا وساني يبت حزلخو نسو دما أتوساني نزفك أريا كخسرو خمسي باللي قنا بخمي كم تزفكرا نخفكرو كم تزحالي الليك حالي اللي يخقل في اللي دما أفتزجو ولا اللي جزاء ألالو كيت لأني بخمي كواقو عيخقل كم الراحة حاق فقرنا نخق الناس جبرو مخنات واقعنا يون تبالكو كاب حق أزر حق يكونن هذا كبرات تختاتلتي ناي ماكي ميديا انتاي تمخروني كما يجيران ابنو برفقرا يملس اتزنا برانا يتقطع ركب ساقاميكا بخمي منقدي كفتحو يخقل يفلت قدم مرعات قطع ركب مجمر ساقامي فتريون تبقونا يكونن يفلت إياون قدم مرعا ركب مجمر حاتيات مخانو قنا إزت أقامي فليت أيو انتلخو مدحاني كرخبلو خمزلني سلز فلت جدن مدحاني التحليوو أما خروني حساباتكم نعيز تقمن نتبلوو نختكافلونيكيا تأقامي سنقرأكم زلخو شقري فليت كم زناتي تأقام نيرو كنز فتح قنوو دك أنستيحواتي انت رأحالي خن مخرخنن تمكروخنن كتكافلاني بخبري حتت دق تبعتي أحواتي ون بجاهم مخرخم يفليني كبلكم يفتو نتعبوني مخري أقدمنا مسكنكو أبزلخمو تصبقون عاخم كاب حفتكم كوانيت سلازد دامتكمني يقني اللي سلام ناي ماكي ميديا تختاتلتي نلومي حزنا لكم قريبنا زنبرنا نزي مسل نيرو نزا بعلت زانتانا حساب رئيتوكم أبناي كومنت مزحف بوتا حسابكم كدافولا نس چانل حدش تسوات انتر أحليكم سابسكرايب بمقبر نتانا يدول ملكت بمنكا ناي چانلنا تختاتلتي كتخونن اللابو نس چانل لايك شير سابسكرايب مقبر كيترسعو بقصالي بخالي سانتا بخالي مدب بخالي حساب كساب نراخب سسناين خلاتنا كسام وداتا مسانا سلز أنحكم يغنيلنا تشاو